ወይዘሮ ሚዛነ ማረ ነባሪት ከተማ መቐለ እየን። እዘን ኣዶ ምስ ደቀን ተሓጋጊዘን ኣብ ዝተፈላለዩ ስራሕቲ ተዋፊሮም ዕለታዊ መነባብሮኦም ይመርሓ ነይረን። ሕዚ ጉጅለ ፋሽስት ኣብይ ኣብ ግንባር ንዘጋጠሙ ስዕረት ንምሽፋን ኣብ ልዕሊ ህዝቢ ትግራይ ብዘንበሮ ዕፅዋን ክባን ብርክት ዝበለ ሕብረተሰብ ኣብ ከቢድ ዓፀቦ ይርከብ። ወይዘሮ ሚዛን ድማ ግዳይ ዝተግባር ኮይነን ስራሕን ማእቶትን ተሳኢኑ መላእ እቲ ስድራ ናብ ከቢድ ዓፀቦ ተቃልዑ ይርከብ። ቆልዕ ቡቲ ቡቲ ተፃፊዕን ይሰርሓ ፅቡቕ ነርና ከዚ ግን ብዛዕባ ክራይ ገዛ ተሸጊርና ብዛዕባ መጠወሪና እታ ትብላዕ ክሊ ጎንስኢና ፀጊምና ንጠሜና ሞ ጠሚና ተልና የሰሊ ኢናትናና እዚ ስኩልሻ እዩ ጠሚን ድል ሞ ፅናሕ በቃ ድሓረና ልዕና ገለለ የፀብሎ ትምህርቲ ተመካተልና ቁርሲ ምሳሕ ንበልዕ ነርና በሊዕና ንክድኒና ሕዚ ግን ኣብ ቁርሲ ምሳሕ ንበልዕ ንውዕል ሰዓት የለ። ካብ 7 ደቂ ወይዘሮ ሚዛን ሓንቲ ድማ ናብራ ዝገዛ ንምምሕያሽ ቆልዓ 6 ወርሒ ገዲፋ ናብ ከተማ ኣዲስ ኣበባ ከይዳ ኣብኡ ከም ዝተዓፀወትን ሕዚ እታ ህፃን ዘድልይዋ ምግብታት ብኣግባቡ ከም ዘይትረክብ ዘላን ሓቢረን። ኣብዚ ገዛ ዘጋጠመ ዓፀቦ ብምርዳእ ዝኽኣለ ክሕግዞም ድማ ኣዋላት እቲ ስድራ ተላብዮም። ርያለ ክፀማ እያ ልብላዕሊ ስተ ይብላይ ክሳብ ትደልዮ ታስሚለት ርያል ሳ ንቕፅ ጥቕጫ እዚኣ ይልብላዕ ኣለኹ እዚኣ ይልብላዕ ኣለኹ ንቕፅ ጥቕጫ ፀሒ ይብላ ሻሂ ይብላ ስቆ ይብላ እዚኣ ይብላዕ ኣለኹ። ንሕና ጠሚና ተርናያ እናናስ የለያት ለና ቃ ኩልሻ ዝፀጢና ነ ኣሕዋተይ ምግቢ ሃብና ሃብና ይብሉ ካብኡ እንየለት ንምተተለ ብጣዕሚ ኣጭና እንጀራ እንጀራ ኣሎ ቅልዑ ኣብ ማእኸል ገዛ ሰብ ከፍ ዘለልኩ ንሕግዘ ንታሃል ዩ ተሓልፍ መንእሰይ ኣሸናፊ ማሞ ቦኽሪ ወደን ንወይዘሮ ሚዛን እዩ። ን10 ዓመታት ዝኣክል ኣብ ወልፊ ተፀሚዱ ድሕሪ ምፅናሕ ብሓገዝ ዩኒቨርሲቲ መቐለ ካብ ዝነበረ ወልፊ ናፃ ኮይኑ ብዝረኸቦ ትምህርቲ ተሓጊዙ ድማ ሓደሽቲ ትልምታት ስራሕ ብምውፃእ ምስ ኣሕዋቱ ብምትሕግጋዝን ናብራ ስድርኡ ይመርሕ ነይሩ። ሕዚ ግና ሓሳባትን ትልምታትን እዚ ስድራ ሓሳብ ኮይኑ ተሪፉ ናብ ከቢድ ዓፀቦ ጥሜት ድማ ተቃሊዕና ይብል። ካብ መፅሓፍ ልምብኹም ካብ ትውል ሰርሖ ስራሕቲ ናባዕለ ኢሉሎ ካብቲ ናግሎት ስራሕ ወፅ ብንእሸ ኢሉሎ ክሰርሕ ኢለ ብዙሕ ሓሳብ ሓሲቦ ነርና ናስናምራዊ ውድቀት መጀመርያ ከዚ ኣጋጢሚኒ ክዳን ሚልኺ ና ምግቢ ሚልኺ ኣብቲ ገዛ ውሽጢ ማለት ብቃል ክንገር ብለይኽእል በተለይ ኣብ ምግቢ ዘንድ ክትሪኦ ተለካ ሓንቲ እንጀራ 7-8 ሰብ ሽከዓ ንበልናና በሊዖም ክበልዑ ተለው ትሪኦም ተለካ ካብ ምንጋር ብላዕሊ ኢ ብጣዕሚ ንኸብደኒና ተስፋ ለምቁራፅ ለድሕሪት ልምልሰካ ዓይነት ነገር ኒካ ማለት ብዝና ሂወት በተለይ ኣንይኹን ነገር ይረአካ። ፋሽስት ጉጅለ ኣብይ ኣብ ግንባር ዝበፅሖ ስዕረት ንምሽፋንን ህዝቢ ብጥሜትን ብሕማምን ክውዳኣን ዝወሰደ ስጉምቲ ዕፅዋን ክባን ንምፍንፃሕ 2 ደቀን መሪቐን ናብ ቃልሲ ከም ዝሰደዳ ዝገለፃ ወይዘሮ ሚዛን ጅግና ሰራዊት ትግራይ ኣብ ቀረባ ዓወት ሓፊሱ ንህዝቢ ትግራይ ከም ዝድብስ በዓል ሙሉእ ተስፋ እየ ኢለን። ህዝቢ ትግራይ ክጠሚ ህዝቢ ትግራይ ክፀንት ዝኾነ ገርጉኒ እዮ ሳተን እውን ትርእየለኸ ብቱ ኩነታት ከይደን ሳገርና ንቀተስና ዚ ከፊልና ከተሃንገቢና ከይደን